راديو إيرنا زخبر سلامتنا تقبلوا أبستفلا لي كرنعت عالم كوينكم نمدبات راديو إيرنا التكتاتلو زخبركم سمعتنا نايلوم ربوع كل تحساس كل تشحن إسران فنوى راديو إيرنا أفريقيا أبسومنزن مدبت أتعمون حزلكم قريب الله فنونا بزينا نمجمار فلما أرستاتو أب هوسبيتالات إيرتراخ اللي يخبط صنحو وتعدرات إثيوبيا ناب عدم كفانو جميروم صحافة قدات وطاء أمريكا مايك بومبيو أب تقراي زكايد زلو قجت كبقع نقدماي مينيستر إثيوبيا تمحتينو منغستي رسم محدار جوبالاند زمت سومونات أب زكايد حفشاو مرج أسومال كم زي الساتف أتنكيغو راديو إيرنا ناقا دمت إيرتراويان على توزينا أب هوسبيتالات إيرتراخ اللي يخبط صنحو وتعدرات إثيوبيا ناب عدم كفانو جميروم لعلمي تزخونو أب هوسبيتالات سنعفة عد قيح دك أمحرة أسمرة جلاسن كالن كل يتصنحو وتعدرات إثيوبيا بسنبت إسران تشعتن حدار أب ساعتات نايمشت كان معرفو نفر تسمرة بمنقد داير إثيوبيا ناب أديس أوايم تفانيوم مستوم ناب عدم ستفانو وقعت وتعدرات إثيوبيا نعسر تزخون ريساون ناب أديس أبا تلايخو قطرون بالكع زي تفلت بصحو قصلات جنا أب استفلالي هوسبيتالات إيرترا إليلو هوسبيتال سنعفة أب تقراي أب زكايد زلو كنات بزتوقو وتهدرات إثيوبيا على غير يتسانيحو صحافي قدات وطاء أمريكا مايك بومبيو أب تقراي زكايد زلو كنات كبقع نقدماي مينيستر إثيوبيا أبي أحمد تمحتينو مايك بومبيو بسالة حدار أبزلت أفو ناي تويتر ملأختي مسك قدماي مينيستر أبي أحمد كمستزراربة بمرقات أب تقراي زلو قجت كبقعن زاتخ جمرن كومو دما نسب أوردي إتزقلقل ناتان وحسن من قدثات كخفتن تمحتينو اتقجت مفتح ركبن إثيوبيا دما قولنا ديمقراسي كتحزن أقداس مخانون أسميرلو انتو قنا تتصحف قدات وطاء أمريكا كاب قدماي مينيستر أبي أحمد ستوهبو ملسي أي تقسن منغستي رسم محدار جوبالاند زمت سومونات أب زكايد حفشاو مرج أسومال كم زي الساتف أتنكيغو مع كنا زينا سومال نبريزدنت رسم محدار جوبالاند أحمد مادوبة بمتقاساب زقربو زلو حبريتا اتمت انقاتا زقرب زلو فدرالاو منغست سومال أكال تخلل أبزخون زوباقيدو أعسكير وزلو سراويت كوتس بمتلابيو بريزدنت مادوبة وسيخو سراويت فدرالاو منغست سومال نجيدو خركبنا تخيلو أبتمرجا كنساتف دلواتينايلو بريزدنت فدرالاو منغست سومال مزتفلاليو مراحت رسم محدارات أول حمس كرم أب زقبرو ركب أب نفس وكف كلل زركبو قبيلاتات بمعرزو كلوم أبالات بارلما خمرتون اتوم زتمرتو أبالات بارلما دما بريزدنت خمرتون يوم تسمامعهم بريزدنت فدرالاو منغست سومال مسكلل جوبالاند زداوب منغست كينيا أب تقودايت ألقاب مئتاو نترسم محدار أنصار منغستي دو كبلي دفاف أخم زلويو زوكز سومال بز قداي زبز تحاز نأمباسادر كينيا أب سالست زيك سوغون كلا أب كينيا نزنبرا أمباسادر عدما سحباتولا زخبركم سمعتنا زينا أبستفتيم الله راديو إيرنا ناقا دمت إيرتراويان داقماي سلامتنا تقبلوا زخبركم سمعتنا قاتيلو زغرب مدبنا بعوت أرقاي زدالو أفريقيا أبسومون زي كخون سنة مكتال راديو إيرنا ناقا دمت إيرتراويان إثيوبيا كوينات تقراي توديدو تجميرو قدما مينيستر إثيوبيا أبي أحمد علي بعسران شمون تنحدار بمرخب بوزهان فيسبوكن تويترن أبزهابو مقلتي نرأسة كتما بهراو فدرالاو منغست كلل تقراي زغونات كتما مقالة أب تحتي كتتصر حيلتات مكلخال مأكلاي منغست آتي عدر مبال نماريحنات زواويانا حارنات تقراي هو حتن حيلتاتون نمدمساس تخايدة سالساين نايمود أتان سرحيت كم استزازمة قاليتو أبي أحمد نتمقلت زهابة أقدمو نتم جونتا بمبال قلت أمزغاني ماريحنات هو حتن حيلتاتو من ملشان إيدوم كوبو كلتا جزي نناي سبعان كلتن ساعتات متنقاطا أدحر مهابون زسمعو إذني مسقانون سالساين ناي موداتان سرحيت كاكايد دحرم إزازون كوينو أما قلتيو حج تاريفو زلو ناي بوليس سرح كوينو لعلوت حلفت حوحاتن أدليت زبهالو سباتن ملك أموخانو حبيرو نيرو نتوكينات زمرح زلو ليتنال جنرال باج أدبالي بوغنو أقدمو تماريخو تباهلو نيرو انت قنا نسو اتي تماريخو زبل ورا بعلو زنافو صورة خمس خانة بمقلات كتما مقالة أب تحت قطصر كم زعتوت قاليتو
እንተኾነ ክልቲኦም መራሕቲ መቐለ ከም ዝተሓዘት እኳ እንተገለጹ ከምቲ ኣቐዲሙ ከተማታት ትግራይ ክትሓዛን ከለዋ ናይተን ከተማታት ብስእሊ ዝተሰነየ ዝወሃብ ዝነበረ መግለጺታት ዛጊት ናይታ ከተማ ምስሊ ኣይተዘርግሕን ዘሎ እዚ ድማ እታ ከተማ ብሓቂ ድያ ኣብ ትሕቲ ቁጥጥር ኣትያ ናይ ዝብሉ ሰባት ቁፅሪ እናዓበየ ይመጽእ ኣሎ መቐለ ኣብ ትሕቲ ቁጥጥር ኣትያ ተባሂሉ ድሕሪ ዝተውሃበ መግለፂ እውን ኣብ ልዕሊ ዝካየድ ዝነበረ ብከቢድ ብረትን ነፈርቲ ኩናትን ዝተሰነየ ደብዳብ ከም ዝቐጸለ ደሃይቲ ልዕሊ ፍርቂ ሚልዮን ዝግመት ህዝባ ዛጊት ንማሕበረሰብ ዓለም ኣይተዋህበን ዘሎ ማሕበር ቀይሕ መስቀል ሆስፒታላት እታ ከተማ ሕፅረት ቀረብ መድሃኒት ኣጋጢምዎን ከም ዘሎን ንሬሳታት መኽደን ዝኸውን ልብሲ ከም ዘይብለን እኳ እንተገለጸ ኣብ ልዕሊ ሰብን ንብረትን ዝወረደ ሓፈሻዊ ጉድኣት ግን ኣይዘርዘረን ከተማ መቐለ ኣብ ትሕቲ ቁፅጥር ኣትያ ተባሂሉ ድሕሪ ዝተዋህበ መግለፂታትን ተመሳሳሊ መዓልትን እውን ህወሓት ናብ ኤርትራ ከተማታት ኣስመራ ባፅዕ ከባቢ መንደፈራ 6 ሚሳይላት ከም ዝደርበ ዲፕሎማስያዊ ምንጭታት ኣረጋጊጾም ህወሓት ኣቐዲሞም ብ27 ሕዳር ብዓይነቱ ዝተፈለየ ቃልሲ ከነካይድ ኢና ኢሎም ብምንባሮም ድሒሩ እውን ብሰራዊት ማእከላይ መንግስቲ ተመንዚዐን ከም ዝነበራ ዝተገልጸ ከተማታት ኣኽሱምን ዓድዋን ዝርከብኦ ሓያሎ ከባቢታት ዳግማይ ናብ ኢድ ህወሓት ኣትየን ኣለዋ ዝብል ወረ ይናፈሳሎ ካብ መቐለት መሓላለፍ ዝነበረት መደብ ፈነወ ቴሌቪዥን ንገለ እዋን ኣቋሪፃ ድሕሪ ምጽናሓ ኣብ ዝሃበቶ ዜና ሓንቲ ክድብድብ ዝመፀት ነፋሪት ተሃሪማ ከም ዝወደቐትን ኣብራሪኣ ኣብ ትሕቲ ቁፅፅር ከም ዝኣተወ ሓቢራ ፕሬዚደንት ክልል ትግራይ ኣቶ ደብረጽዮን ገብረ ሚካኤል ምስ ማዕከን ዜና ሮይተርስ ኣብ ዝተለዋወጦ ናይ ቴሌፎን መልእኽቲ ኣብ ከባቢ ከተማ መቐለ ከም ዘሎን ነቲ ወራር ናይ ፋሽስት ዝበሎ ኩናት ኣብ ምምካት ከም ዝርከብን ክገልጽን ከሎ ናብ ደቡብ ሱዳን ተጓዒዙ ምስ ፕሬዚደንት ግብፂ ዓብደልፈታሕ አልሲሲ ተራኺቡ ዝብል ወረ ነፂግዎ ኣሎ ኣብ ትግራይ ኣብ ዝካየድ ዘሎ ብማእከላይ መንግስቲ ከም ዝተዛዘመ ዝግለጽ ዘሎ ኩናት ሰራዊት መንግስቲ ከተማታት ጥራይ እናተቆጻጸረ ክጓዓዝ ብምጽንሑ ብጎቦታትን ስንጭሮታትን ዝተመልአ ዝበዝሐ ቅርጽ መሬት ትግራይ ገና ኣይተቆጻጸሮን ዘሎ በዚ ምኽንያት ቁጽሮምን ዓጢቖሞ ዘለዎ ጽዋርን ዘይተፈልጠ ሓይልታትን ምልሻን ትግራይ ደገፍ ህዝብን ተረኺቦም ደጀን መስሪቶም ዳግማይ ናይ ጉሪላ ቃልሲ ከካይዱ ዘለዎም ተኽእሎ ኣዝዩ ዓብዩ ኣብ መንጎ ክልል ትግራይን ማእከላይ መንግስትን ብሓፈሻ ኣብ መንጎ ህወሓትን ብኣብይ ኣሕመድ ዝምራሕ መንግስትን ድማ ብፍላይ ዘሎ ዘይምርዳእን ፍልያትን ብሰላማዊ መንገዲ ምዕልብ እንተዘይተገይሩሉ ኣብ ሰሜን ኢትዮጵያ ከምኡውን ቀርኒ ኣፍሪቃ ዝተነወሐ ዘይምርጋእ ክህሉ ዝዓበየ ተኽእሎ ኣሎ ነዚ ብምርዳእ እዩ ዝመስል ሕቡራት መንግስታት ኣሜሪካ ሕብረት ኣፍሪቃ ኤውሮጳዊ ሕብረት ውድብ ሕቡራት ሃገራት ዝርከብኦም ዝተፈላለየ ሃገራት ዓለምን ውድባትን ግጭት ትግራይ ብሰላም ክፍታሕን ህፁፅ መዕለቢ ክግበረሉን ኣብ ልዕሊ ሰላማውያን ሰባት ዝግበር በደል ደው ክብል ካብ ቤት ንብረቶም ዝተመዛበሉ ኣህዛብ ህፁፅ ረድኤት ክግበረሎምን ዝፅዋዓ ዘለዋ ጸሓፊ ወፃኢ ጉዳያት ሕቡራት መንግስታት ኣሜሪካ ማይክ ፖምፔዮ ምስ ቀዳማይ ሚኒስተር ኣብይ ኣሕመድ ኣብ ዝገበሮ ናይ ቴሌፎን ዝርርብ ቅልውላው ክልል ትግራይ ህፁፅ መዕለቢ ክናደየሉን ሃናፂ መኣዲ ዝርርብ ሰላም ብምክያድ ነባሪ ሰላም ከምጽእ ጸዊዕዎ ኣሎ ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተርስ ብወገኑ ናብ ኣብይ ኣሕመድ ብምድዋል ኣብ ልዕሊ ሰባት ሙሉእ ሰብኣዊ መሰል ክኽበርን ናብ ዝተጎድኡ ሰባት ሰብኣዊ ሓገዝ ክልኣኽ መንገዲ ክኽፈትን ጸዊዑ ፓርላማ ኤውሮጳዊ ሕብረት ብወገኑ ኣብ ትግራይ ዝካየድ ዘሎ ኩናትን ኣብ ልዕሊ ህዝቢ ዝወርድ ዘሎ በደልን ኣዝዩ ከም ዘተሓሳስቦም ብምግላጽ ብሕብረት ኣፍሪቃ ዝጀመረ ዝርርብ ሰላም ከም ዝድግፍዎን ንኽቕጽል ክተባብዓን ጸዊዖም እንተኾነ ማእከላይ ቤት ጽሕፈቱ ኣብ ከተማ ኣዲስ ኣበባ ዝኾነ ሕብረት ኣፍሪቃ ብኣብይ ኣሕመድ ከምቲ ዝድለ ክብረት ኣይተዋህቦን ግጭት ትግራይ ንምሽምጋል ብሕብረት ኣፍሪቃ ዝተመዘዙ ፕሬዚደንት ላይበርያ ሞዛምቢክን ደቡብ ኣፍሪቃን ነበር ማለት ብቐደም ተኸተል ኤለን ጆንሰን ሰርሊፍ ጆአኪም ቺሳኖን ጋሌማ ሞትላንትን ምስ ቀዳማይ ሚኒስትር ኣብይ ኣሕመድ ንምዝርራብ ኣብ ኣዲስ ኣበባ ኣብ ዝኣተውሉ መጀመርታ ክዘራርቦም ቁሩብ ከም ዘይነበረ ዳሓር ምስ ካልኦት ሰበስልጣን ክዘራረቡ ከም ዝገበረ ዳሓር ድማ ንሶም ኣብ ከተማ ኣዲስ ኣበባ እናሃለው ነቲ ሳልሳይን መወዳእታን ዝበሎ ስርሒት መጥቃዕቲ ከም ዝኣወጀ ተገሊጹ እዚ ድማ ኣብ ልዕሊ እቲ ግጭት ኣፍሪቃ ብኣፍሪቃውያን ክፍታሕ ኣለዎ ኢሉ ዝኣምንን ሓደ ካብ መሰረታዊ ዕላማታቱን ዓንድታቱን ዝኾነ ሕብረት ዘለዎ ንዕቀት ከም ዘርእን ሕብረት ኣፍሪቃ ብወገኑ ኣብታ ብተደጋጋሚ ብግጭታት ትሕመስ ሃገር ኮፍ ኢሉ ግጭታት ኣብ ምፍታሕ ተሪር ስጉምቲ ክወስድ ዘይከኣለ ድኹም ሕብረት ኮይኑ ይቕጽል ምህላው ማዕከን ዜና ቢቢሲ ኣብ ዝሃበቶ ትንተና ገሊጻ ሃገራትን ውድባትን እቲ ግጭትን ኣብ ልዕሊ ህዝቢ ዝወርድ በደላትን ደው ክብል ኣብ ዝጽውዓሉ ዘለዋ እዋን ኣብይ ኣሕመድ ንፓርላማ ሃገሩ ኣብ ዝሃቦ መግለጽን ናይ መልስን ሕቶን እዋን ሰራዊት ምክልኻል ኣብ ዝገበርዎ መጥቃዕቲ ይኹን ደብዳብ 99 ሚእታዊት ዕላምኦም ከም ዝሃረሙን ሓደ እኳ ይኹን ሰላማዊ ሰብ ከም ዘይተቐትለ
ዝኾነ ይኹን ንብረት ከም ዘይዓነወ እዚ ድማ ሰራዊት ዝኾነ ይኹን ናይ ካልእ ሃገር ከርእዮ ዘይክእል ብቕዓት ዝረኣየሉ ኣጋጣሚ ከም ዝነበረ ገሊጹ ብናይ መቐለ ስርሒት ድማ ሓደ ሰቡን ከም ዘይተጎድአ ሓቢሩ አቢ አሕመድ ናብ ሱዳን ተሰይዶም ዘለው ብምሉኦም ቆልዓ ሰበይቲ ዘይብሎም ሰብኡትን መንእስያትን ጥራይ ብምዃኖም እዚኦም ድማ ኣባላት ህወሓትዮም ዘስማዕ ኣባህላ ዝያዳ መጽናዕቲ ዘድልዮ ከም ዝኾነ ሓቢሩ ብናይ ኣባላት ፓርላማ ጠቕዒትን ናይ ደገፍ መግለፂታትን ዝሰኸረ አቢ አሕመድ ዝሃቦ መግለጽን ኣባይታ ብፍላይ ድማ ንጉዳይ ስደተኛታት ኣብ ልዕሊ ሰላማውያን ሰባት ዝተገብረ መቕተልትን ዝምልከት ዝሃቦ መግለጺ ነንበይኑ ይዝመስል ሓያሎ ማዕከናት ዜና ናብ ሱዳን ብምኻድን ምስ ስደተኛታት ብምርኻብን ኣብ ዝገበሮ ጸብጻብ ሓያሎ ካብቶም ስደተኛታት ቆልዓ ሰበይቲ ከምኡውን ኣረጋውያን ከም ዝርከብዎም ቴሌቪዥን አልጀዚራ ኣብ ዘመሓላለፈቶ ዜና ምስ ሓደ ካብቶም ልዕሊ 40,000 ሓቦብ ዝገበረቶ ቃለ መሕትት ኣብቲ ዝተኻየደ ኩናት ኣብ ዓድታት ይኹን ከተማታት ዓይኒ ብለይ ስኒ ብለይ ድብደባት ቦምቢ ይግበር ከም ዝነበረን ኣብ ቅድሚ ዓይኑ ዓሰርታት ክቕተሉ ከም ዝረኣየን ሓቢሩ አቢ አሕመድ ንፓርላማ ኣብ ዝሃቦ መግለፂ ብተወሰኺ ኣብ ሞንጎ ኤርትራን ኢትዮጵያን ዝተበጽሐ ሰላም መጀመርታ ብመሰረት ስምምዕ አልጀርስ ብህወሓት ክቕበሎ ከም ዝወሰነ እንተኾነ ኣብ ምትግባሩ ዕንቅፋት ከም ዝኾነ ክገልጽ እንከሎ ህወሓት ኣብ ልዕሊ መከላኸሊ ሰራዊት ሰሜን እዚ መጥቃዕቲ ድሕሪ ምክያዱ ሓያሎ ወተሃደራት ጥራሕ ነፍሶም ብምግባር ናብ ኤርትራ ከም ዝለኣኸ ህዝብን መንግስትን ኤርትራ ድማ ነቶም ወተሃደራት ኣብ ሊዑስትዩ ከዲኑ ከም ዘዕጠቖም እቶም ናብ ኤርትራ ዝኸዱ ወተሃደራት ናይ ኤርትራ ወተሃደራዊ ክዳን ለቢሶምን ዓጢቖምን ተመሊሶም ኣብ ልዕሊ ህወሓት ብዘይካየድዎ መጥቃዕቲ ከም ዝተዓወቱ ንሶም ናይ ኤርትራ ወተሃደራዊ ክዳን ብምልባሶም ድማ ህወሓት ናይ ኤርትራ ወተሃደራት ከም ዝመሰልዎ ገሊጹ ንሱ ብተወሳኺ ናብ ኤርትራ ምስጢራዊ ምብጻሕ ከም ዝፈጸመ ክገልጽ እንከሎ ንህዝብን መንግስታትን ኤርትራ ሱዳን ደቡብ ሱዳን ጅቡቲ ሶማልያን ኬንያን ኣመስጊኑ አቢ አሕመድ ንፓርላማ መደረ ኣብ ዝሃበሉን ሕቶታት ኣብ ዝመለሰሉ ካብ ኣባላት ፓርላማ ብዘይካ ጠቕዒትን ናእዳን ዝኾነ ይኹን ነቐፌታ ወይ እውን በዳህ ሕቶ ኣይገጠሞን ላዕለዎት መሪሕነት ህወሓት እቲ ምስ ማእከላይ መንግስቲ ዝገበርዎ ኩናት ብፋሽስት ዝሰመይዎ ኢሳያስን ኣብይን ንኣሳት 2 ዓመት ዝተኣልመሎም ከም ዝኾነ እዮም ዝገልጽዎ በይኖም ብወተሃደራዊ ማእከላይ መንግስቲ ኢትዮጵያ ኤርትራ ሶማልያ ምልሻን ፍሉይ ሓይልታት ክልላት ኣምሓራን ዓፋርን ድሮናት ኢማራት ዓረብን ከም ዝመከቱን መኸተኦም ብሕጂ እውን ክቕጽል ምዃንዮም ዝሕብሩ ዘለዉ ህወሓት ብተወሳኺ ከተማታት ብምግዳፍ ብዝጥዕሞም መንገዲ ዓበይቲ ዓወታት የመዝግቡ ከም ዘለውን ሓያሎ ክፍለ ሰራዊታት ከም ዝደምሰሱን እዮም ዝገልጹ ዘለዉ እንተኾነ ብክልተ ወገን ዝውሃብ ሓበሬታታትን ፕሮፓጋንዳታትን ሙሉእ ብምሉእ ክትኣምኖ ኣጸጋሚ እዩ ምኽንያቱ ኣብ ባይታ ካብ ኩሉ ወገን ነፃ ዝኾና ሻራ ዘይብለን ማዕከናት ዜና ብዘይምህላውንን ኣብ ክልል ትግራይ ኤሌክትሪክን ኢንተርነትን ተቋሪጹ ምህላውን ጭቡጥ ሓበሬታ ምርካብ ኣጸጋሚ እዩ መንግስቲ ኢትዮጵያ ኣብ ክልል ትግራይ ዝነበረ ኣገልግሎት ቴሌፎን ኢንተርነትን ኤሌክትሪክን ከምኡውን ካብን ናብን ክልል ትግራይ ዝግበር ዝነበረ መጓዓዝያ ምድርን ሰማይን ሙሉእ ብምሉእ ብምዕጻው ንማዕከናት ዜና ናይ ስራሕ ፍቃድ ዝህብ በዓል መዚ ኣገልግሎት ፈነወ ኢትዮጵያ ንኣገልግሎት ዜና ሮይተርስ ሂቦ ዝነበረ ናይ ስራሕ ፍቃድ ክስርዞ እንከሎ ንቢቢሲን ኣገልግሎት ዜና ጀርመን ዶቸቬለን መጠንቀቕታ ምሃቡን ከምኡውን ኣባል ቅልውላው ዝከታተል ጉጅለ ክራይሲስ ግሩፕ ተንታኒን ተኸታታልን ህሉ ኩነታት ዊልያም ዴቪሶን ሃገራዊ ዝርርብ ክግበር ድሕሪ ምጽውዑ ናይ ስራሕ ወረቐቱ ክስረዝ እንከሎ ካብ ኢትዮጵያ ከም ዝወፅእ ምግባሩን ተነቒፉ እዩ ብሰለስተ ሕዳር ኣብ ኢትዮጵያ ኣብ ክልል ትግራይ ዝጀመረ ኣብ ሞንጎ መሪሕነት ህዝባዊ ወያነ ሓርነት ትግራይን ሰራዊት ምክልኻል እታ ሃገር ዝግበር ዘሎ ኩናት ዛጊት ህይወት ሓያሎ ወተሃደራትን ሰላማውያን ሰባትን ቀሲቡ ከም ዘሎ እዩ ዝግለጽ ዘሎ ኣብ ታሪኻ ካብ ነዊሓት ሒዛ ብዓብላልነት ብሄረሰብ ኣምሓራ ድሕሪ 1991 ድማ ክሳብ ዝሓለፈው ገለ ዓመታት ብዓብላልነት ብሄረሰብ ትግራይ ዝተመስረተ መንግስታት ክትመሓደር ዝጸንሐት ኢትዮጵያ ሓደ ብሄረሰብ ነቶም ካልኦት ናይ ምዕብላል ባህሪ ዝረኣየላን ንሱ ዘኸተሎ ነዊሕ ዝኸደ ቅርሕንቲ ኣብ ሞንጎ ኣህዛብ ክምዕብለላ ዝጸንሐት ሃገር እያ ቅድሚ 1991 ዝነበረ ኩነታት ብሄረሰብ ትግራይ ብብሄረሰብ ኣምሓራ ካብ ፖለቲካዊ ሱታፌ ይኹን ቁጠባዊ ምዕባለት ሃገር ብምግላሎም ብረታዊ ቃልሲ ዘካይድሉ ዝነበሩ እዋን ነይሩ ኣብ 1975 ብሄራዊ መሰል ህዝቢ ትግራይ ንምርግጋጽ ካብ ደደቢት ብረታዊ ቃልሲ ህዝባዊ ወያነ ሓርነት ትግራይ ተጀሚሩ ህወሓት መጀመርታ ንትግራይ ነፃ ንምውፃእ እኳ እንተነበረ ቃልሱ ድሒሩ ዕላምኡ ብምቕያር ቃልሱ ብምሕያል ምስ ካልኦት ንኣሽቱ ግንባራት ዝተፈላለያ ብሄረሰብ ብምውሃድ የኢትዮጵያ ህዝቦች አብዮታዊ ዲሞክራሲያዊ ግንባር ማለት ኢህአዴግ ኣቂሞም ኣብ 28 ጉንበት 1991 ድማ ንርእሰ ከተማ ኣዲስ ኣበባ ተቆጻጺርዋ ብቀዳማይ ሚኒስተር መለስ ዜናዊ ዝምራሕ ዝነበረ ኢህአዴግ
ኣብ 1992 መሰጋገሪ መንግስቲ ብምቋም ኣቐዲማ ብኽፍለ ሃገር ትመሓደር ንዝነበረት ኢትዮጵያ ናይ ምሕደራ ፖሊስን ቋምን ብምቕያር ብብሔረሰባት ኣብ ዝተመቓቐለ ክልላት ብምክፍፋል ብፌደሬሽን ከመሓደራ ጀሚሩ። ብመሰረት ተሓድሽ ምሕደራ ኢትዮጵያ ዛጊት ክሳብ ሕጂ ዝቕጽል ዘሎ ናብ 10 ፌደራላዊ ክልላት ክትምቀልን ከላ 2 ከተማታት ማለት ርእሰ ከተማ ኣዲስ ኣበባን ድሬዳዋን ድማ ናይ ገዛእ ርእሰን ምምሕዳር ኣለወን። ህወሓት ትግራይ ትርከበን ብ14 ክፍለ ሃገራት ትመሓደር ዝነበረት ንኢትዮጵያ ብፌደሬሽን መቓቒሉ ከመሓድራ ዝፈተነ ሕቶ መሰላት ብሄራትን ቋንቋታትን ንምውሓስ ኣብ ዝተናወሐ ድማ ቅዋም ብምጥቃም ነፃ ሃገር ትግራይ ንምቋምን ነይሩ። እንተኾነ እቲ ምሕደራ ዘየድሊ ካልእ ምምቓልን ምብታንን ከም ዘምፀአ ይግለጽ። ተደመር ዝብል ጭርሖ ሒዙ ብ22 ሚያዝያ 2018 ቀዳማይ ሚኒስትር ኮይኑ ስልጣን ዝተረከበ ኣብይ ኣሕመድ ዓሊ ብህወሓት ንዝቆመ ኢህኣዴግ ብምፍራስ ብብልጽግና ክትከኦን ከሎ ፌደራላዊ መንግስቲ ኣፍሪሱ ኣሃውድኣዊ ማለት ንኢትዮጵያ ኣሕቢሩ ዘመሓድር መንግስቲ ክምስርት ወጢኑ። እንተኾነ እዚ ብሄራዊ ሕቶ ኣልዒለን ብዝተቓለሳ ክልል ትግራይን ኦሮምያን ተቐባልነት ኣይረኸበን። እዚ ሕጂ ተወሊዑ ዘሎ ኪናት ሓደ ካብ ቀንዲ ዘነሃህሮ ኣብ ክልል ትግራይ ሓፈሻዊ ምርጫ ምክያድ እዩ። ሓፈሻዊ ምርጫ ኢትዮጵያ 29 ነሓሰ 2020 ክካየድ ተወጢኑ እኳ እንተነበረ እቲ ምርጫ ኮሮና ቫይረስ ምኽንያት ብምግባር ንዘይተወሰነ ግዜ ምስጋሩ ዘይተዋሕጠሎም መራሕቲ ህወሓት ኣብ ክልሎም ዝካየድ ምርጫ ከም ዘይስርዝዎ ብምሕባር ኣብ ዝተመደበሉ ግዜ ምርጫ ካይዶም። ህወሓት ድማ ኣብቲ ምርጫ ብዓብላልነት ተዓዊቶም። እንተኾነ ኣብይ ኣሕመድ በቲ ኣብ ትግራይ ዝተኻየደ ምርጫ ሕጉስ ኣይነበረን። ካብ ሕጊ ወፃኢ ዝካየድ ዘሎ ዘይሕጋዊ ምርጫ ኢሉ እውን ቀሊፅዎ እዩ። ኣቐዲሙ ብዛዕባ እቲ ምርጫ ተሓቲቱ ክምልስ እንከሎ ትርጉም ዘይብሉ ናይ ቀበሌ ምርጫ ብምባል ውፅኢት እቲ ምርጫ ብመንግስቲ ተቐባልነት ከም ዘይብሉ ሓቢሩ ነይሩ። ህወሓት ብወገኖም እቲ ብሰንኪ ኮሮና ናብ ዘይተፈልጠ ግዜ ዝተናወሐ ምርጫ ክሳብ ዝትግበር ካብ 6 ጥቅምቲ 2020 ንድሓር ቀዳማይ ሚኒስትር ኣብይ ኣሕመድን ብኡ ዝምራሕ መሰጋገሪ መንግስቲ ኣብቅዕዩ ብምባል ነቲ ቀዳማይ ሚኒስትር ኣፍልጦ ከም ዘይህብዎ ሓቢሮም ነይሮም። እቲ 3 ሕዳር 2020 ዝጀመረ ኩናት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብማዕከናት ዜና ኣብ ዘመሓላለፎ መልእኽቲ ህወሓት ኣብ ልዕሊ ሰራዊት ምክልኻል ሃገር ሰሜናዊ እዚ መጥቃዕቲ ብምክያዱ ግብረ መልሲ ክወሃቦ ምዃኑ ድሕሪ ምግላጹ ከም ዝጀመረ ይዝከር። ኣብ 11 ለካቲት 1975 ሕቶ ብሄራዊ መሰላት ብምልዓል ቃልሲ ዝጀመረ ህወሓት ን27 ዓመት ኣብ ኢትዮጵያ ስልጣን ብምሓዝ መሪሑ። ኣብ መሪሕነቱ ሓያሎ ዝናኣድ ስራሕ ክሰርሕ እንከሎ ብኡ መጠን እውን ጌጋታት ነይርዎ። ግጭት ክልል ትግራይ ብሰላማዊ መንገዲ መፍትሒ እንተዘይተገይሩሉ ህወሓት ይኹን ካልእ ዕጡቕ ሓይሊ ዝጅምሮ ዳግማይ ብረታዊ ቃልሲ ይዕወት ዶ ኣይዕወትን ግዜ ዝምልሶ ሕቶ እዩ። መሪሕነት ህወሓት ይኹን ደገፍቱ ግን መሰር ርእሰ ውሳኔ ህዝቢ ትግራይ ከይተረጋገፀ ቃልሶም ደው ከም ዘይብሉ እዮም ዝገልጹ ዘለዉ። ሬድዮ ኤረና ናይጀርያ ነዳድን ኣበይ ከም ዝኣቱ ዘይፍለጥ ቢልዮናት ዶላራትን። ናይጀርያ ብብዙሕ መዳያት ናይ ኣፍሪቃ ደርማስ ጎብለል ተባሂላ እያ ትጽዋዕ። ምኽንያቱ እቲ ሃገር ኣብ ኣህጉር ኣፍሪቃ እቲ ዝበስሐ ህዝቢ ትውንን ነዳዲ ብምፍራይ ኣብ ቀዳማይ ደረጃ ትስራዕ ብቁጠባዊ ሓይሊ ድማ ዝዓበየት ብምዃና። ናይጀርያ ዝዓበየ ናይ ዘይቲ ተምርን ካካዎን ንግዲ ውፅኢት ሕርሻ ኣብ ኣፍሪቃ ቀዳማይ ዝኾነ ናይ ፊልም ኢንዱስትሪ ኖሊውድ ካብቲ ሃገር ሓሊፉ ኣብ ዓለም ጽልዋ ዝገብር ዘሎ ናይ ሙዚቃ ንግዲ ናይ ክዳውንቲ ፋሽን ኢንዱስትሪን ካልእ ናይ ኣገልግሎት ኢንዱስትሪ ዝዓበየላ ዘሎ ሃገር እያ። መዓስ እዚ ጥራይ ናይጀርያ ወርቂ፣ ሓፂን፣ ከሰልን ከምኡውን ሓያሎ ሚነራላት ዝሓቆፈ ባህርያዊ ሃብቲ ትውንን ኣብ ኣፍሪቃ ዝሃብተ መሰብ ኣሊኮ ዳንጎተ ኣብኣ ዝቕመጥ ዓመታዊ ሓደስቲ መንእስያት ሰብ ሃብትን ወነንቲ ትካላትን እተፍርን ሃገር እውን እያ። እቲ ሃገር ነዳዲ ብምፍራይ ኣብ ዓለም ኣብ መበል 12 ደረጃ ትስራዕ። 75 ሚእታዊት ባጀት መንግስቲ ድማ ካብ ኣታዊ ነዳዲ ይርከብ። እንተኾነ ናይጀርያ ኣብዚ ሕጂ እዋን ኣብ ሙሉእ ቁጠባዊ ዝሕታለን ጥፈሻን ኣትያ ከም ዘላ ካብቲ ሃገር ዝተፈነወ ሓበሬታ ኣተንቢሁ። ናይጀርያ ናብ ቁጠባዊ ድስካለ ክትሽመም ዝኽኣለት ከምቲ ኣቐዲሙ ዝተጠቕሰ ባጀት መንግስቲ 75 ሚእታዊት ካብ ነዳዲ ዝርከብ ብምዃኑን ኣብዚ ሕጂ እዋን ድማ ብሰንኪ ኮሮና ቫይረስ ኮቪድ-19 ዋጋ ነዳዲ ኣብ ልዕሊ ምሕሳሩ ከምቲ ዝድለ ጠለብ ይረክብ ብዘይምህላውን ከም ዝኾነ ተፈሊጡ።
بسنكت قطباو دسكالة حيالو منقستاون قطباون نتفتاتن أكالاتن تهاجر تعانقفو خمزلوك قلتن كلو عسرتا تاماي سرحتنيهات منقستون بزي أخول مهاياك صرحو يكددلو بمسرت مصنعتي علماو عصبو World Poverty Clock كاب 296 مليون زبسحو حزب تهاجر 48 مئتاويت مالت أستاد 9 مليون حزبي أب تحت منو عبروت رايزي إيكونا أب أزيو زتحت دغنات بتحت $2 نمعالتي كم زنوابر إيقلات بتدقاقامي زقلت حدا كاب كان شجر منقست نيجيريا 75 مئتاويت باجتو كاب أتاو نداد زتكن بمخانون كالنا يقوتبا أتاوي منقدي زينادن بمخانيو إذا دما واغا نداد قودلن كلو منقست هاجر ناب قطباو زحتلا سلا الشمم عقول هابتي سلا زيبولون كابون موصا سلا زخوف دونيو اتكال دما أبت هاجر قبو محتران ندادي بزي مهلاويو ولون واغا ندادي كباب زبللو غزي أتاويتات ندادي نام مقب تقيرو ناب كسع حزبي زي بتصحن نام مهنا صحت قرصي أبيت تمرتي هوسبيتالاتن كالأنون كم تزدله أي وعلنيو نزا ملكيتو منقست زهبو مخنيات دما ندومس سرحتنيهات كفيليو أب اوان قطباو دسكالة زتلق أحكو عدا كفيلولون كالأن زبل مخنياتيو زهبلو World Poverty Clock ندادن نايمشتا أتاويون بليونات دولارات أبي أتو بزبل أبزقبرو مصنعتي بخمس سعب يقلتو مبزحتو نداد نيجيريا أب مايات نيجر دلتا يزركب أبت دلتا أزي وحود عدنا ندادي بناي وشت هاجر كوبانيتات كايدن كلو اتزعبي عدنا بكم شلز أمسلا عبيت علم الخوين كوبانيتاتيو زكايد نابنت كوبانيا نداد الشل 400 عدنا نداد نيجيريا يكايد انت خونت هاجر نمفاري ندادي ريفاينر زخون تحت قرصي زيتونن بمخانا اتن كوبانيتات زي تتصاري ندادي بغطا نابكالوت هاجرات يشطو نيجيريا تقمت إلى بليونات دولارات بمخفال زتتصاري ندادي كابتن هاجرات تجزء نيجيريا بتوسخي هاجراو كوربوريشن نداد اللواء إذا كوربوريشن أمونغو نيجيريان عدن تكوبانيتاتن زقبر وعلات زقاتو أوش تهاجر زقبر مشتقات زقوطاصر حفشاو أوديت زقبر بعلو تتصاوتاي بعلو دانيا بمخانو بزت تفتر بلشونا بليونات دولارات أبي كم زقاتو أي فلتنيو أب كل تشحن 16 تراي إتو كوربوريشن بزقبرو بلشونا 16 بليون دولار نبكا سامن قصخاتو زنبورو جنزب تفيو تباهيلو تمحلاليفو أب معكنا زينة هاجر 10 بليون دولار تفيو 3 بليون دولار تفيو زبل زينة كاب زينة بجزي 5 معدما تقليتو هاجراو كوربوريشن نداد نيجيريا بتوسخي قبل العدناز قبرا كوبانيتات طبقنا مقصار مسرح سلا زي كايد اتن كوبانيتات نيز عدنو بسح برميل اتحيتن صبصاب كبون كلوا بتزهبو قطري تحت قراص يخفلن بزي مخنيات دما كال بليونات دولارات نهزبي ገንዘብ كيتاكبه يباخن أب نيجيريا بتوسخي سرق ندادلو أب نيجر دلتا عسرتا تاماي زي حقاوين أشتونا يقبنياتات قجلتات زي حقاو عدنا ندادي كايدان كلوا حيالو دماشان بقوطات ندادي بمقداد الحكوم ندادي 5 سرقو كفلت تخايلو بخمزي أقباب أما جمرتا كل تشحن 19 تنطرح 22 مليون برميل تسرقو أبسأليم عداقا تشيطو اتوم قبنياتات قجلتات اتسرقو ندادي أما أكل أتلانتيكا وكيانوس نزبايقوم عبيت مراخب بحصول واقاك شطوان كلو اتوم سب مراخب دما نبهاقرات معرب أفريقيا لاتين أمريكان إوروبان كساب رحوق إسيا بزي حقاو أقبابي السقاقروان يشطوان بخمزي أقدمو استطقس قوابن أبتهاجر بزلو برشونان قعزي محدران جنزب هزبي نابتقم هزبن ممعبال تحت أرضسن كو علاي تنحن أبزي حج أوان قبل علمان قست نيجيريا بزقبر زولو تقطي اتم محدر حدشا قباب محدران نداد 5 أتاتو تمباتي علو 14.4 بليون دولار بمونان أب أفريقيا أب قدماي درجة أب عالم دما أب مبال 262 درجة سرع نيجيرياوي أليكو دانكو تبوغنو أب هاجرو بعينتو ناي مجمر تازخونه متصاري ندادي ريفاينري هانس كم زلو كفلتن كلو إذا دما ندادي أوشت هاجر تتصاريو نخشيتن زيادة مخسب نخركبون كحجزيو راديو إيرانا ناتا دمت إيرتراويان توسخي بوبي واين كبريزدنتاو مرجع واندا 5 حبة قليتو بناي سنة طبب سمو بوبي واين زفلت روبرت كياغولاني سسنتامو وغانداوي بوليتيكانيا اكتيفيست درافاي تواسعين ونان نقدنيو نسو أبريزدنتاو مرجع واندا كم زساتف دحر مقلاصو كلتا غزي أب تحت قيد زاتو بوبي واين
ኣብ ልዕሊ መኪንኡን ናይ ምርጫ ጎስጓስ ዘካይዱ ኣባላቱን ድሕሪ ዝተኸፍተ ተኽሲ ካብ ፕሬዚደንታዊ ምርጫ ከም ዘንሰሓበ ሓቢሩ። ቦቢ ዋይን ኣቐዲሙ ኣብ ትሕቲ ቀይዲ እናሃለወ ደገፍቱ ካብ ማእሰርቲ ነጻ ክወፅእ ኣብ ዝገበርዎ ሰላማዊ ሰልፊ ምስ ኣኽበርቲ ፀጥታ ፖሊስን ሰራዊትን ድሕሪ ዘጋጠመ ግጭት 54 ካብ ደገፍቱ ተቐቲሎም እዮም። ሬጌ፣ ኣፍሮቤት፣ ዳንስሆል ዝዓይነቱ ሙዚቃዊ ቅድታት ዝፃወት ቦቢ ዋይን ኣብ 2017 ኣብ ዝተኻየደ ባይታዊ ምርጫ ተሳቲፉ ተዓዊቱ። ንሱ ኣብ ምርጫ ዝተጠቕመሉ ሜላ እንተነይሩ ኣብ ነፍሲ ወከፍ ገዛ ናይ ዝወከሎ ህዝቢ ብምኹሕካሕ ህዝቢ ከንቅሕን ንዕኡ ክመርጾ ብዝገበሮ ጎስጓስን እዩ። ቀይሕ ቆቢዕ ብምውዳይ ዝፍለጥ ቦቢ ዋይን ይኹን ካልኦት ተወዳደርቲ ፕሬዚደንታዊ ምርጫ ጎስጓስ ከይካይዱ ብፖሊስን ሰራዊት ኡጋንዳን ክእገዱ ጸኒሖም እዮም። ቦቢ ዋይን ናይ ህዝቢ ስልጣንን ሓይልን ናብ ህዝቢ ክምለስ ኣለዎ። ኣብ ስልጣን ዘለዎ መራሕቲ ኣገልገልቲ ህዝቢ ደኣ እምበር ካብ ህዝቢ ዝዓቢ ስልጣን ከም ዘይብሎም ህዝቢ ዝሰቐሎምን ዘውርዶምን ውልቀ ሰባት ምዃኖም ብምጉስጓስ ኣንጻር ካብ 1986 ኣብ ስልጣን ዘሎ ዩዌሪ ሙሴቪኒ ክጉስጉስ ጀሚሩ። ብትብዓቱን ድፍረቱን ህዝቢ ክነቅሕ ዝወሰዶ ተወግሱን ድማ ኣብ ሃገሩ ዩጋንዳን ካብ ሃገሩ ወፃእን ህውውነትን ተፈታውነትን ክረክብ ጸኒሑ። ብፖለቲካዊ ኣረኣይኡ ብተደጋጋሚ ኣብ ትሕቲ ቀይዲ ክኣቱ ዝጸንሐ ወዲ 40 ዓመት ቦቢ ዋይን ኣብ ዝሓለፈ ቅንያት ካብ ቀይዲ ድሕሪ መልቃቑ ኣብ 2021 ኣብ ዝካየድ ምርጫ ኣንጻር ወዲ 76 ዓመት ዩዌሪ ሙሴቪኒ ክወዳደር ብወግዒ ድሕሪ ምግላጹ ዳግማይ ኣብ ትሕቲ ቀይዲ ከም ዝኣተወ ተገሊጹ። ዓውዲ ስነ ጥበብን ሕግን ተማሂሩ ብክልቲኡ ብድርብ ባችለር ዲግሪ ዝተመረቐ ቦቢ ዋይን ከጥርዮ ብዝጸንሐ ህውነትን ተፈታውነትን ነቲ ን34 ዓመት ኣብ ስልጣን ዝጸንሐ ሙሴቪኒ ክስዕሮ ዝዓበየ ተኽእሎ ከም ዘለዎ ተዓዘብቲ ይገልጹ። ዝበዝሕ ደርፍታት ቦቢ ዋይን ኣብ ምንቕቃሕ ህዝብን ቃልስን ዘተኮረ እዩ። ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ተቕንዩ ፍትዋት ተኻተልቲ መደብ ጠጥዑም ምስ ሬድዮ ኤረና። እዚ ትወት ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን ብደራሲ መምህር መኮንን ተስፋይ ካብ ዝተዳለወት እዝኒ መሰታ ቀዳሞት ዘርእስታ መጽሓፍ ካብ ዝተወስደ ምውድዳስን ምሽምጣጥን ማሰኛታት ማሰኛ ኣቶ ሓድሽ ገብረ ገርግስን ኣቶ ተመልሶ ቐለተን ኣብ ኣስመራ ኣብ መርዓ ኣቶ ኣሸብር ወዲ ዝመሽ ሓጎስ ንጉስ ተራኸቡ እሞ ኣቶ ሓድሽ ከም ዝኽብሉ ማሰበሉሎም። ተመልሶ ቐለተ ስርና ኢኹም ጓራ ናይ ክኢላታት ኣውራ ንማሰ ንስኹም ኢኹም መምህራ ዓርኮም ኢኹም ንበርሃ ኣሽራ ታሪኽ እምበር ንዓለም መና ኣሎ ዝነብራ ጓራ ፍሩይ ዓይነት ስርና እዩ። ሸውዓተ ተመልሶ ቐለተ ኣንታ ሓድሼ ሰብዶ ክንዲ ዝኽእል ብጭልቅዑ መስመን ንገድፈካ ኣለና እሞ ምስ ምቈልዑ ተዛሪብካዮም ዘይሰምዑ ሰለስተ ክፍሊ ተማሂሮም ዝኸርዑ ኣቦኦምን ኣዲኦምን ሞይቶሞም ዘይነብዑ። ኣቶ ተመልሶ ቐለተ ኣብ መርዓ ጓል ማሰኛ ኣቶ ክፍላት ተኽለ ተረኺቦም ማሰበሉ። ኣብቲ መርዓ ሓያሎ ውርያት ሰባት ከም በዓል ሓጐስ ሽፍታ መድህን ሓላይን ካልኦትን ተረኺቦም ነይሮም። ሽዑ ዝበልዎ ማሰ ኣንታ ክፍላት ወደይ ዋጽእ ኢኻ ዋጽእ ርኢኻየዶም መርዓኻ ሕማሴን ሰራየ ክመጽእ ርኢኻየዶም መርዓኻ ከሎ ጉዛይ ኩሉ ክመጽእ ሓጐስ ሽፍታ እኳ መጺኡካ ኻባጽእ
ንሓያል እምበር ንድኹም ዘይቀጽእ ካብ ጸልማት ናብ ብርሃን ዘውፅእ ሓጐስ ሽፍታ ሓብ ወይዘሮ ለተ ብርሃን ሽፍታ ኾይኑ ወይዘሮ ለተ ብርሃን ድማ ኣደስ ነጥበባዊ ምስጉን ዘርኣይ ወዲ ፈራዳየን ሓጐስ ሽፍታ ንድኹማትን ጽጉማትን ዝጣበቕ ወዲ ሰብ ክብደል ክርኢ ዘይደሊ ኣዝዩ ሓያል ሰብ ምንባሩ ዝፈልጥዎ ይዛረቡ ኣቶ ኺዳነ ሕድሩ ብዛዕባ ናይ ማሰኛታት ምናኣድን ምስሕሓልን ኣዝዩ ካብ ዝሐጉሶም ነገር እዩ እዘን ስዕባ ሰለስተ ሓጸርቲ ማሰወ ሓደ እዋን ኣብ ሰገነይቲ ካብ ዘዕለሉ ነየን ኣቶ ነጋሽ ሳግራን ነጋሽ ባርያኡ ኣብ መርዓ ሓዎም ኣብ እንዳጓል ሓያሎም ማሰኛታት ኣብ ቤት ዓድን ተዓዲሞም ስለ ዝነበሩ ነቶም ማሰኛታት ማሰ ኢሎምሎም ነይሮም እታ ማሰ ካብ ዓረት ዝመጹ ተመሪጾም ካብ መዓርዳ ዝመጹ ተመሪጾም ብሩር በትሮም ወርቂ መመወጾም ኣብ ጋዜጣ ሰሚዕናዮ ድምጾም ኣብ ግራማፎን ሰሚዕናዮ ድምጾም እንቋዕ ረኣናዮ ተላይ ገጾም ብሩር በትሮም ወርቂ መወጾም ግራማፎን ኣብ ሱሳታትን ሰብዓታትን ጉኑን ዝነበረ ዓይነት ቴብዩ ልክዕ ከምዚ ናይ ሕጂ ሲዲ ኾይኑ ግን ዓብን እቲ መጻወት እውን ኣዝዩ ገዚፍን እዩ ብልሙድ ገለገለ ሰባት ሸኽላ ክብልዎ ይስምዑ እዮም መንፈዓቶም ዝረአዩ ኣቶ ብርሃ ኣሺራ ከምቲ ወትሩ ነቶም ካብኦም ንዝንእሱ ጀመርቲ ኽሪኡ እንከለዉ ዝጥቀምሉ መስሓሊ ቓላቶም ገይሮም ከም ዝበሉ ማሰው እንዶ ትኽእል ኢኻ እንታ ወዲ ኣይንስኻ እንዲኻ ኣቦ ወዲ ገዝሚ ክንህበካ ኢና ብፈቓዲ ኣሽሓት ገንዘብ ክንህበካ ኢና ብፈቓዲ ምሽደነን እልፊ በራዕዲ ኣቶ ተመልሶ ቐለተ ድማ ንማሰ በርሃ ኣሺራ ከም ዝኽብሉ መለስሎም ግደፍ በርሀ ተጋጊኻ ሎሚ እዚያዶ ትደልያ ገዝሚ ጓል ኮሎኔል ገረ ማርያም ዓበ ዓጽሚ ጓል ባሻይ ተመልሶ ዓበ ዓጽሚ ጓል ባሻይ ገብረ ኢየሱስ ዓበ ዓጽሚ 10,000 የኣኽልኦ ሎሚ ኣቶ ተመልሶ ቐለተን ኣቶ እምነቱ ተመልሶን ወርሕ ለይቶ ኣብ ሓደ መርዓ ምስ ተራኸቡ ተሸማጢጦም ነበሩ ኣቶ ተመልሶ መንእሰይ ጀማር ማሰኛ እዮም ነይሮም ኣቶ እምነቱ ግን ናብ ምዕራግ ገጾም እዮም ዝኸዱ ነይሮም መጀመርያ ማሰ ዝበሉ ኣቶ እምነት እዮም እዛ ትስዕብ ከዓ ኣውሎ ኢሎም ተመልሶ ኣንታ ወደቦይ ካሓሰ ጽሩይ ዘመድ ወደቦይ ቀለተ ጽሩይ ዘመድ ነዚ ማሰንዶ ቀሲልካ ልመድ ንዘርበባይ ኣይትምለሱሉ ሓመድ እንተ ኣበኻ ከይትእሰር ብገመድ ኣቶ ተመልሶ ቐለተ ኸዓ ከም ዝስዕብ መለሱ ኣቦይ ወርሒ ለይቶ ግደፍ ከይትዋረድ ሕማቕ እኽሊ ዝቐስቀሶ በረድ ኣረጊት ብዕራይ ኣብ ተስካር ዝሕረድ ሽደንዶንታ ምስ ተስታ ይቃረድ ማሰይን ማሰኻን ሃየንዶ ሕጂ ፈረድ በቲ ማሰ ዝተገረሙ ኣቶ እምነቱ ተመልሶ ወርሒ ለይቶ እዋዕ ካብዛ መዓልቲ እዚኣ ሕለፍ ኢለካ ኣለኹ ኢሎም ንኣቶ ተመልሶ ንፉዕ ማሰኛ ምዃኖም ኣመኑሎም ሓደ እዋን ኣቶ ኺዳነ ሕድሩ ንመርዓ ናብ ኣስመራ ምስ ከዱ ኣብቲ መርዓ ሓደ ማሰኛ ንኣንስቲ ኣስመራ ንምምጓስ ከም ዝኽብሉ ኣብሎ በሉ ኣንታ ዘን ኣንስቲ ሃገረ ሰብ ረኺብናየን ዝኸረምና ደሮና ጨንዋ ክኸዳ ብቕድሜና ኣንታ ዘን ሰብ ኣስመራ ጥዑማት ጨና ኣቶ ኺዳነ ሕድሩ ኸዓ ከም ዝኽብሉ መለሱ ኣንታ ሓቂ ተዛሪብና ዘይንኸይድ ገዛና ሓቂ ተዛሪብኩም ኢለን እንታይ ከይብላና ኣንስቲ ስባ ኣሎ ኣብ ዓድና ልኻይ ተለኽየን ዓለባ ዝኽደና ብዝበታ ሕሰት ዝዕጠና እዋን ቆልኦ ዝህባና እዋን ማሕረስ ዝወፍሩ ቖልዑ ዝህባና እዋን ማሕረስ ዝወፍራ ምሳና ሓቂ ኻዲኻ ምስአን መዲብካየን ነዘን ተለካይ ተጨናመና እንዳ ባሻውል ዝብልኦ ገዛና ንሓዝሓዝ ዕዳጋ ሐሙስ ዝብልኦ ገዛና ኣብ ክንዲ ኹሮ ልዕሊ ብርከን ዝኽደና
لخاي زي فلتان ترفو بالانتنا مخانوكا عدي مريم نعينين زفتوا زخنا نغو زوس دالا عطانا أتو حدش قبر قرقس مسآتو تمل شغلته أب أوتوبس مستراخوبو شعو أتو حدش كم زيلوم نأتو تمل شغلته ما سبلو لوم تمل شغلته أفقد لي كبل أولو تمهاراي دو زارب ممهر كلو زرابعات دو نقو رحا خلو تمامن دو ونأجفو قبل كلو نبردو فكر أنبسا خلو زاقوناي دو بارخ قش خلو تمول شغلته عرك برهام دهن زخلو سرنايم بر كرداد زي بوقلو أعطو تمول شغلتها كم زيلوم ملسو حدش أب أوتوبس هاي قبان أولو مراح مكينا قلص كي تبلو تمول شغلته زبلعو أخلو هزب خيط أفق أبززلو كسادي ما نسأقا ما استبهلو أزعوان أيت عين زلو نحن أزبلعنايو نسغا خيط خفلو أبتا أوتوبوس قلينا من قستينا يسلي أبالات كم زنبرو أتو تمولسو أستبهلوم نيروم أتو قبر مدن كحسايز تبهلو ما سنيا نبعالت بيت أتو قبر مدن حقوس بعل عد فنيع كم زبول لا مريم تمثل مسقولو بابا أديس أبابا تغيد سأنزق اللبا أتو قبر مدن حقوسكا كم زيلوم ملسو أنتا ودقا حساي كل زفلطو بعد ما يحمقو كل زفلطو مباهيبو السيطان تشايطو عسرا نستو خموططو أتو قبر مدن حقوس نأتو موساق فلاي بعل أخرور كم زيلوم ما سبل لهم أنت ود غفلاي خا زيادة أنت ود قلاي خا زيادة حرر تمثل لبدا تنباخو زقلبكا خمي هدا حيدت زؤتت كانك عازن قدا سلاس أنا عرقلي تخدين كاس عدا موسخ فلاي ما سنيا يمنيروم سلازي سبي جنزب زهبه كان مباليوم كوم إلوم حد معالتي نحد تسألقو سب كم زبلوو أتقبر مدهن كاب زغلو قراي يسأل يمان انت حسكايو بسقام زحز انت قنعيق هاب معصير زيك الناع ببت كايدو كم جرا تام سب زبلع أنيا زماج مسقنا زبهالو نقراع ودما مريم سلزنبرو نقراع مرعا ودم وريدوم مسبشاي ولا جبريل بعلق سا خمزيلوم تشماتيتوم وانت ود عقبا ميكايل كريستيان نبسي كركار زي هبسي بعلو داي قواسي أنيا جماس مسقناون سنافاين بورون كمزيلوم ملسو أنت ود رأسو بعلق عندا تيتي أنت ود قبرو بعلق عندا تيتي أشنكوينا تيسي يغقل زيناتي إلوم ملسلوم كورات غاتلتي إزنايدوم مدب بممهر مكونن تسفايكا بستدالوات إزني مستا قداموت زر إسامة حافظتوس دايو راديو إرنا ملسا بأمير أيكما زغون حدش حسابات استسنكته ويون نجنا استمسرحه ني حدا ويون كلته قدمي ازنبرو حساباتيو اتزبل صعبنت نايزي تفطراوي تورسيو ابونا دنا لوخا كابناي كلتي امزورسكا بحرياتك علوكا ناتكا دمرغن كابتيناي ولد خاقد زعبيو بحصيرو نسخا خمن دغنا استمسرحه ريميكس ناي بوخانا ديخان دمريخا لك كم زناي سدرا بيت حرك تولد زلكا ناي حسابات حرك تولدونا لوكا سدرا بيت كاخت مرز ادلاي توهبكان ناي حسابات كحرك تولدي ناي ممراس مسلغن ابيد كايو ممهران كاخت مرز تخال اعرخ تخاخت مرز تخال تنببو مصحفتي
تسمعوا موزيكان تريا فيلمن كتمرس تخيل بلك عويا زراربا خنقلت انتخيناون نسخة حوس واس ناينا بهيوتكا خاطو زفقد كالو نغر يخا نسخة دمر ناي صلوت خيخا جرمناو صحفي غوتي اب حدا خاب صحفاتو بنفقرم نغراتنا حساباتنان اجبابنا وابرانان قرصو زحز كبل صحيفو اب عود سنو طبعون انتدا ناي كلهم ناي قربا رختخا دموز دميرنا نقصر بزحوم مقيلنايو اتن نرخبو ملسي ناتكا دموز كخون زلعاله تقولو اللو زبل كل حساب الله ازني عود سنو طبعا كل حساب ابناء حسابات اتاويتاتناون بلك عز سراح سراحكا حسابات مأكابيو بلوز حسابات انت دا حسيبكا كسألو خازقلو بزحت بلوزات حسابات أكيب كاللقا مالتيو ولا حد السب ناتو قدي ويون دمس إحزوز تفترة يلان كما حسنا دينا قد موسانا بزعبا منتنا نفلطو نقر يلان أما جمرتا نند نقوم بمثالنا نمحار بحاصيرو بمقدحينا نمحار بزعبا لممدنبر بزعبا سرق طباب أيكونا نزارب زلنا سرق طباب مالت نناي كالوت سراح كم ناتو يوم يلكاخ زرقحو خلقايو مقدحقن لك كم زحاد ميكانيك نحانت نبرتنا مكينا بخميك تسرح مأنتي كم مهاريلو كوس داخل رأيو بزعبا مقدحاي تشجر اتوم بهوبنتهم اب قدمي تسرعو وجيل موسيقى بيت ليسون كبغوس قلو كم تكاتي يامدبوم زي تراخبو باند بمخانيم سرحم جميروم ابزي اتغندي سرحم زنبره نسرح نايتوم يامدبوم زي تراخبو باند بلكع مدغاميو ابزخ نصر زلو وغن مجمرتا كم كتقدح كم زلكا مفلات اتقداماي نطبخ خون كلو اتخالاي نطبخا انت يتقدح مفلاتيو نمن تقدح مفلات قليديو كابتم ناتي جيغنايو تبلوميها تقدح كاب حدا جيغنا خاطرا يكون كانغن كتقدح زلكا نخلهم بصحيوم كم تحد صحفاي زبلو كاب حدا سب كتقدح انت فتينكا سرقه طبابيو كاب بزحات انت قديحكا كن مصنعتيو كال صحافون كاب حدا صحافين تقديحكا سب اتناي مصاي كوستو إلي خصوعكا كبزحت صحفتي مستقدح جن ناتقدي حز مسألة بهالك يا أخا تصوع تخيل كبل بزعبازي صحيف نيرو مقدح جن قرب شت أرايد ليو قدينا حدث صحافة راي زي كونيغ تقدح زلكا بدحر تقد زلوات حساس باون كتقد حفتن كمتي التدنقو زي كون كاخت مسل زلكا كمتي تنسخات الدنقو زريوت أمامتا كهلو كاخت أري زلكا حدا خبتي نند نقوم سبات قدوم كنك أدح زدلينا مخنيات أفتيا تحساس بانا يأمرهم كنأتون تخالنا إلنا نعلم كم يجيرهم يمتوا مفلاتيو كابي مسخم زلو خيترداكا للا على يصحف ني حدا سب مرايت راي كتقدح انت فتنكا شفان رايح يسكاها خطرف دحرزي نابتيا قداس درجة مخاديو كاب مقدح نمور دار مسقاريو حدا خبتي زقرم حسرتات نايود سب فتصم زخون قداح كفتر زيك المخانيو الزي ملوء بملوء ناي مقدح فشلت ناي مبار نفسنا خمن رخباز قبر از مسرح زخايو نسخا خم تولد زقبر سرح كخا كالوت كقبرو زي كولو نسخا طرايت تقبرو نقر نعلم مملايو بامير ايكما منشي كاب مصحف How to Steal Like an Artist ستوز ده
ፍትዋት ተኸታተልቲ መደብና ብዘቕድምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋና ገበርና ናይሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና زخبركم تختتلتنا نزي سعزي تراليوز نبرة حفشاوي مدبات راديو إيرنا بقنقات تقرينيا أبستفاد ملا إذاعة إيران الدولية صوت أريتري مستقل راديو إيرنا ناتا دمتي إرتراويان